ኮምፓውንድ ኢንተረስት ዝበሃል ኢንተረስት ኣብ ልዕሊ ኢንተረስት ትረኽቦ ማለት እዩ። ሓፂሩ እቲ ኢንተረስት ኣብ ልዕሊ እቲ ኢንተረስት። ቅልል ዝበለስ እንታይ ኢና ኢልና? 1 ዓመት፣ 2 ዓመት፣ 3 ዓመት ወሲድና ናይታ 100 ቅርሺ ምሽ? 100 ቅርሺ ብ10 ረቢሕናያ፣ ብ0.10 ረቢሕናያ፣ 10 ቅርሺ ወሲዱ ረኺብካ ኣብታ ቀዳመይቲ ዓመት። ኣብ ካልኣይቲ ዓመት ኣብ ክንዲ እታ 100 110 እያ ክትከውን። እታ 10 ዝረኸብካያ ወለድ ኣብዛ ቀዳመይቲ ትርብሓ፣ ነንዝረብሖ ብ0.10 ከዓ ክመፅእ እዩ። ሶ ንኣብነት ክሰርሓ 110 ዝረብሖ 0.10፣ 11 ዶላር ቅርሺ እያ ትውስኽ። By the way, thank you, 11 ዶላርስ። ደን ሽዑ ኣብታ ሳልሰይቲ ዓመት እታ 11 ዶላር ትውስኻ። እታ 11 ዶላር ፕላስ ነታ 110 እንድሕር ተደሚራታ 121 መፅያ ኣላ። 121። ደን ዝረብሖ 0.10 ክትቅፅል ተኮይና ማለት እዩ። ሕጂ እታ ኣብዚኣ ዝረኸብናያ ኢንተረስትስ እንደገና ቅርሺ ወሲኻ ኣብዚኣ። ኣብዚኣ ከነርብሓ ኣለና፣ በታ ኣሎ ንሳ። That's how stocks grow. That's how ነገራትና grow. So እቲ ኢንተረስት ኦን ኢንተረስት፣ ራይት? ኣብቲ ኢንተረስት ከዓ ኢንተረስት ኣለካ ማለት እዩ ሓፂሩ። እታ ሲምፕል እንታይ ኢና? 100 ቅርሺ እንዳርባሕናያ ንኸይድ ነርና፣ ብዘይካ እታ 10 ኣብዚኣ። ብዘይካ እታ 10 እንዳርባሕናያ ንኸይድ ፀኒሕና። ኣብዚኣ ግን ረኣይዋ፣ እታ 100 ቅርሺ ክንዲ ክንፅሕፋ ዝግባኣና፣ እታ 10 ናብዚኣ ክነምፃ ኢና። ኣብዚኣ ከዓ እታ 11 ፕላስ እዚኣ ከዓ ክንገብራ ኢና፣ 101። እንተቐፂለ፣ ንሽዑ 121 ዝረብሖ 0.10 እንድሕር ኢልና፣ 12 ዶላር ፖይንት 10 ረኺብና ኣሎ። እዚ ኮን ንኣብነት 12.10 ሰንትስ ማለት እዩ። እንደገና እዚኣ ከዓ ክንድምራ ኢና፣ ምስ ምንታይ? ምስዚኣ 121፣ 121። ሶ ኣብ ራብዓይ ዓመት 133.10 ኣለካ። ዘን ሽዑ ናይዚኣ ከዓ 0.10 ገይርካ ርባሓያ። ዋትኤቨር ዝረኸብካዮ ገንዘብ ኣብዚ ከዓ ምስዚኣ ደሚርካ ከዓ እንዳቐፀለ። ሕጂ ኢንተረስት ኣብ ልዕሊ ኢንተረስት። በዚ እዩ ካምፓኒ ዝዓቢ። በዚ እዩ ስታክ ማርኬት ንስኻ ገንዘብካ እንዳዓበየ ትረኽቦ ዘለኻ። ሞስትሊ በዚ ነገራት እዚ እዩ እቲ ዝጥቀም ማለት እዩ። ሶ እታ 20,000 ክንጥቀመላ ኢና ሕጂ ራእይዋ። ልክዕ እታ 20,000 ይርሊ ክንወስዶ ኢና። ናብታ ካልኩሌት ክኸይድ እየ። ኮምፓውንድ ኢንተረስት ክልተ ወይ ኣሎ ኣብዚ ኣሕዋት። ሕጂ እንታይ ኢና ክንገብሮ መሲልኩም? ኣብ ዓመት ዶ ይሕሸካ ዋላስ ኣብ ወርሒ ንዝብል ሕቶ ኢንቨስተር ኢኻ ንስኻ። ኩሉ ሻዕ ብዝተኻእለ መጠን ዋላ ዴይሊ እንድሕር ኮይኑ ተመራፂ። ብዓመታዊ ክንሰርሓ ኢና ሕጂ ብዛዕባ ኮምፓውንድ ኢንተረስት። ሕጂ እንታይ ኢና ኢልና? ኢንተረስት ኣብ ልዕሊ ኢንተረስት ኢና ኢልና። 20,000 ኣምፂና ኢና፣ ብ10 ፐርሰንት ኢና ኢልና። ኣብ ዓመት እቲ ናተይ ወለደይ ግን ኣብ ዓመት ኮምፓውንድ ይኹን፣ ኣብ ዓመት ይተሓሰበለይ ማለት እዩ። ን15 ዓመት ተርቢሕናያ፣ ክቕይሮ ነቲ ካልኩሌት ተጌርና ራእይዋ። እንታይ ንርኢ ፀኒሕና ኣብቲኣ? ኣብታ ናይ ሲምፕል ኢንተረስት ተቐዳማይቲ ዓመት 2,000 ርኢና ዶ? ራእይዋ ኣብዚኣ ኣምፅዋ። ንሳ እታ ሲምፕል እያ፣ 2,000። እታ ዝረኸብናያ ወለድ ካብተን 20,000 ኣይትቕየርን እያ ቀዳመይቲ ዓመት። ምኽንያቱ ኣብ ካልኣይቲ ዓመት ግን እታ ዝረኸብናያ 2,000 ሲ ንሳ እውን ስለ ትሓስብ፣ ራእያ ክንደይ ኣምፅያትልና ኣብታ ካልኣይቲ ዓመት? 200 ቅርሺ ወሲኻልና። ምኽንያቱ ክንደይ እያ መፅያ? ናይዘን 22,000 ዝሓስብ ዘሎ ሕጂ። ምኽንያቱ እታ 2,000 ሲ ናብአን ኣትያ። ሒዝኩምኒ ኣብዚ ብ100 ቅርሺ ዘርእየኩም ነበርኩ ማለት እዩ፣ ብርኢ እዚ። ስለዚ ኢንተረስት ኣብዚኣ ኣብ ነተን 15 ዓመት ክንደይ ክረክብ ይረኣዮ? 63,000 ይረክብ ኣሎ። ብሲምፕል ኢንተረስት እንድሕር ከይዱ ግን ረኣዮ ክንደይ ረኺቡ ኢንተረስት? 30,000 ረኺቡ። ዳብል፣ ዳብል። The same interest, the same ዓመት። እንታይ ዳ እታ ኮምፓውንድ ምዃና ጥራሕ። ምኽንያቱ እታ ኢንተረስት ኣብኣ ከዓ ኢንተረስት ስለ ዝኸፈለታ። Isn't it fun? I like it, right? Yeah. 63,000 ረኺቡ ኣብዚኣ ወለድ ማለት እዩ። ኣብቲኣ ግን 30,000። እዚኣ ከዓ ባይ ዘ ወይ ደሓን ቀስ ኢለ ኢንፍሌሽን ኣጃስት ባላንስ ዝበሃል ኣሎ፣ ቀስ ኢልና ክንምህሮ ኢና ደሓን። እዚኣ ከዓ ንኣብነት ኣብ ዓመት እንተዘይትኸውን ነይራ ክንቅይራ ኢና። ማለት ሲ ኢንተረስትኻ ሲ ለሰይ ኣብ ማንዝሊ ተሓሰበልካ ንበሎ። ከም ወዮ እንታይ የለ ትማሊ እውን ገሊፀ እያ። ብዝተኻለ መጠን መዓልታዊ እንተእቲኹሞ ገንዘብ ራእዮ። ሕጂ ራእዮ። ኣክቹዋሊ ኣብዚኣ ኣላ፣ ኣብዛ ታሕቲ ካልኩሌት ትገብር ኣለዋ። ኣብዚኣ ንዑ ናብዚኣ ውረዱ። ዴይሊ እንተትኸውን ነይራ፣ ብመዓልታዊ ኢንተረስት እንተትሕሰብ ነይራ፣ ከም ወይ ዝበልና ሲ ገንዘብካ ሲ ኢንቨስት ናብ ስታክ ክትገብር እንድሕር ኣለካ ሲ 15 ኣብ መዓልቲ እንድሕር ተእትሉ ኢኻ፣ 15 ቅርሺ ኣብ መዓልቲ እንድሕር ተእትወን ኣሊኻ ኢና ንብል ዘለና። ኢንስተድ ኦፍ ኣኪብካዮ ጸኒሕካ ኣብ ዓመት ተእትወን ሲ መዓልታዊ እንድሕር ተእትወን ኣሊኻ ርአ ዲፈረንስ ራይ ኢንተረስት 71,000 ትረክብ ኣለኻ ኢንስተድ ኦፍ ናይ ዓመት 63,000። ቢግ ዲፈረንስ፣ 8,000 ኣከባቢ ዶላር፣ 8,000። ሶ ኢንቨስተር እንድሕር ኮንካ መዓልታዊ ኢንቨስት እንድሕር ትገብር ኣለኻ ተመራጺ ካብ ኣብ ወርሒ ትጸንሕ፣ ካብ ኣብ ዓመት ትጸንሕ፣ ወይ ከዓ ካብ ኳርተርሊ ኤቭሪ 3 ማንትስ ትጸንሕ ማለት እዩ። ወርሓዊ እንተኸይድካ ከማን ረኣያ 69,000፣ ስቲል ከባቢ 2,000 ሉዝ ጌርካ ኣለኻ። ኳርተርሊ እንድሕር ከይድካ ኤቭሪ 3 ማንትስ ተኸይድካ 67,000፣ that's a big still። ሰሚ ኣንዋል እንድሕር ከይድካ ቱ ታይምስ ማለት እዩ። ሰሚ ኣንዋል እስከ ኣብ ኤቭሪ 6 ማንትስ ማለት እዩ፣ 66,000። ኣንዋል ከዓ እታ ዝረኣናያ 63። Like, how fun is this? So ኢንቨስተር እንድሕር ከይድካ ንስኻ ሲ ማንዝሊ ድሕሸካ ወርሓዊ። ሕጂ ትሚ ድውን ዊክሊ እየ ዝገብሮ ኣነ። ውሕድ ውሓድ ይብዛሕ በቃ ዊክሊ ካብ ኣካውንትካ ይኸድ ወይ ኣብ ሰሙን፣ ኣብ ሰሙናዊ ማለት እዩ። መዓልታዊ ከዓ 10 ቅርሺ ተጌርካ ኢኻ ትኸድ፣ መዓልታዊ 10 ቅርሺ ተመራፂ። እዚኣ ከዓ እቲ ሎሚ እቲ ሲስተም ከዓ እቲ ኣካውንትካ ይኸፍቶ እዩ፣ ናፃ እዩ ነብል። እንታይ ኢና ኢልና ትማሊ? ኣካውንት ናይ ኢንቨስት ዘይምህላውካ ገበነኛ ኢኻ ኢና ኢልና። ገበነኛ ኢኻ። ኣብ ሓበሻ ኤዱኬሽን እንተሊኻ በቃ ኸላስ ንስኻ ብዝተኻእለ መጠን ስታክ እንተ ብውሑዱ እንተ ብንእሽቱ እንድሕር ኣብ ስታክ ዲ ኣብ ETF ዲ ዋትኤቨር ኣብ ኢንዴክስ ዲ ዘይትዋፍር ተኾንካ በቃ ገበነኛ ኢኻ። ዋላ 100 ቅርሺ ዋፍር ኣብ ወርሒ ማለት እዩ። እታ 100 ቅርሺ ግን መዓልታዊ እንዳገበርካያ ዋላ 2 ቅርሺ 3 ቅርሺ ካብ ኣካውንትኻ እንዳኸደት እንድሕር ከይዳ ናብኣ ናይታ ኮፊ ትሸጣ ንበላ። ድሕር ኮፊ ትኸይድ ኮንካ ንስኻ ናብ ስታርባክ 5 ቅርሺ በፂሓ ትኾን ኣለወ። 5 ቅርሺ ኣለካ። ብ5 ቅርሺ እንድሕር ኣርቢሕካ ፋይቭ ታይምስ መዓልታዊ ከይዳ ናብኣስ ሰቨን 35 ቅርሺ ትኸይድ ኣላ። That's a lot። ስለዚ ኢንቨስቲንግ ካልኩሌተር 35 ቅርሺ ኣብ ሰሙን ትኸይድ ኣላ። ስለዚኣ ማንዝሊ ክንቀይራ ኢና፣ ማንዝሊ ክንቀይራ ኢና። So like ንሕሰብ ብ5 ቅርሺ ታይምስ 30 ንውሰድ ኣቨሬጅ 150፣ 150 ቅርሺ ትኸይድ። እታ ናይ ቡን ትሰትያ ይሃልወካ መበገሲ ስኻ ዋላ 5,000 ጀምሮ እቲ ኣካውንትኻ ፎቶ ስእልካ ኸይድ ን40 ዓመት ናይ ቡን ከዓ ትወስደ ዘለኻ ኢንተረስት ሬት ኦልሞስት 10% ሬት ኦፍ ሪተርን ረኸበሉ። Think that am I lying? No, the calculation is not lying. 1.2 million ኣለካ። እታ ናይ ቡን ናትካ ጥራሕ ህዝቢ ዘለኻ ካልእ እውን ኣይሓተትኩን ኣሕዋት። ወርሓዊ ጥራይ እትዋ 150 ብ10 ኢንዴክስ ከም ዘየልና ብ10 ክትኸይድ እዮ። ኦር ኣጃስት ክትገብሮ ትኽእል ኢኻ። እዚ ዋላ ሰቨን ትኸደ። This is 72,000 ኢኻ ኣእቲኻ ዘለኻ my friend። This is how ፕሩፍ ን40,000 ከዓ S&P rate of return for 45 years. Give me some percent somewhere here. Historically. Okay, I need the numbers. Come on, give me the number. Can you see it in here? 11.13 ን50 ዓመት። ሶ ንስኻ ካልእ ተንክፍ ኣይኮነን፣ ካልእ እውን በል ኣይኮነን፣ ካልእ እውን ግበር ኣይኮነን። እታ ናይ ቡንካ ኮፊ end of the month ወይ ከዓ beginning of the month ተጌርካ ኢኻ ተመራፂ ቀዳመይቲ ወርሒ ለውጢ ክህልዋ ይረአ ኣሎ። 11% ኢኻ ርኢኹማ፣ 11.11 ርኢኹማ። 1.7 መፅያ። እዚ ሲ ነይሩ ካብ 1927 እዩ ዝብለና ዘሎ። Does mean ካብ 1927 ዳ እምበር still ክቕፅል እዩ። 1927 whatever ክቕፅል እዩ ክሳብ December of 2023 ኢና ንብልና ክቕፅል እዩ። እዚ የቋርፅ ማለት ኣይኮነ። So that's how it is, that's how it works. Let me share this. ናይ ፅባሕ እውን ኣብ ሰሙን እዚ ስለ ዘምፅኦ እዚኣ ነጥቢ እዚኣ ሸር ክገብረኩም ደልየ። ኣልበርት ኣንስታይን ዝበሎ እንታይ፣ compound interest ንህለኩም ዳ ወርድ እዚኣ ማለት እዩ ናቱ ሶርስ እያ። Compound interest is the most powerful force in the universe. So ኣንታ compound interest ኣበይ የዋፍር ዝበልካኒ እዚ እዩ ጥቕሙ compound interest ማለት እዩ። So ነታ compound interest ክንገልፅ ክንብል ግን ንኩሉ ተናኺብናዮ። Simple እንታይ መስል ርኢና ኢና፣ discount እንታይ መስል ርኢና ኢና፣ prime interest እንታይ መስል ርኢና ኢና፣ APR annual እንታይ መስል ርኢና ኢና፣ variable interest እንታይ መስል ርኢና ኢና፣ fixed እንታይ መስል ርኢና ኢና ማለት። That's how it is, my friend. I hope you got it. Thank you so much. ተወዲያ። So very much እዚ እቲ ኮንሰፕት ናትካ ዘድልየካ ማለት ከምዛ ዝሪኣ ፀኒሕና ሲ ናይ 150 ቅርሺ ሲ ናይ ኮፊኻ ዝሓሸ ዓርኪ ኣብዚኣ ተለኻ ኮፊ ትፈቱ ኢኻ ይፈልጠካ እየ ኣብኣ ትወን ናይ ቡንካ ማለት እዩ። እንኩላን ብኸምኣ ገይረን SBS fixed።